ሰብ ሕድሪ ዘተባሃለ ኣብ ትግራይ ዝንቀሳቐስ ሲቪል ሶሳይቲ ቀዳም ሸሞን ተጠቀምቲ 2012 ዓ.ም ኣብ ከተማ መቐለ ዘተሓባበረ ሰላማዊ ሰልፊ ንምክያድ ተተሊሙ ነይሩ። ኣብ ላዕሊ ተወለድ ትግራይ ተምሃሮ ዩኒቨርሲቲ ዝበፅሕ መጥቃዕቲ ጠጠው ክብልን መንግስቲ ድማ ተምሃሮ ውሕስኖ ኣብ ዝተሓለወ ንክምሃሩ ንምግባር ግቡኡን ክዋፃእ ንምትሕሳብ እዩ እቲ ሰልፊ ተፀዊዑ ኢሎም። ነቲ ሰልፊ ካብ ዘተሓባበሩ ሓደ ኣይተ መሓሪ ዮሃንስ ከምቲ ንኩላትና ሓድሽ ዘይኮነ ነገር ንዝሓለፉ 3-4 ዓመታት ኣብ ብዙሓት ዩኒቨርስቲታት ኢትዮጵያ ተጋሩ ተምሃሮ ሂወቶም ሲኖም እዮም። ኣካላዊ መጥቃዕቲ በፂሕዎም እዩ። ዋላቶም ዘይበፅሐሙ ኣብ ትሕቲ ከቢድ ስነልቦናዊ ፀቕጥን ኮይኖም እዮም ዝመሃሩ ዘለዉ። ምምዝባል እውን ዘጋጠሞም ኣለዉ። ዘርዘሩ ተጋሩ ብራህዋን ቅሳነትን ኮይኖም ናይ ምምሃር መሰሎም ንክኽበረሎም ሕጊ ኣልውነት ናብ ዝሰፈኖም ዝተዓጠቁ ጉጅለታት ሕገወጥ ጉጅለታት ናብ ዝንቀሳቀስሉ መንግስቲ ሕጊ ስርዓትን ናይ ምክባር ሓላፍነት ምውፃእ ኣብ ዘይክእለሎም ካብታት ከይዶም ክመሃር የብሎምን ከምኡ ድማ እሱ ብምዃኑ ሰላማዊ ሰልፊ ወፂና ነርና ዓሚ መንግስቲ ፃውዒትና ተቐቢሉ እርማት ብዘይምውሳዱ ሂወቶም ሲኢኖም እዮም ተምሃሮ። ዘን መሊሶም ድማ ብዙሓት ድሕርቲ ጎንፂ ብፍላይ ኣብ ሰነ ዝነበረ ንክምረቁ ሰሙናት ዝተረፎም ወይ ድማ ሰሚስተሮም ወዲኦም ንዕረፍቲ ንክረምቲ ንክመፁ ሰሙን 2 ሰሙን ዝተረፎም ተምሃሮ ካብ ትምህርቲ ወፂኦም ክሳዕ ሕዚ ንጋላት እዮም ዘለዉ። እቲ ሰልፊ ንምክያድ ምምሕዳርታ ከተማ ንክትሓባበርን ንክፈልጦን ድማ 3-4 ጥቅምቲ 2012 ዓ.ም ብደብዳበ ኣፍሊጥ ናይና ዝበሉ ኣይተ መሓሪ ኮይኑ ግና ብቅድሚ ትማሊ ቀዳም ንጉሆ እቲ ሰልፊ ኣብ መቐለ ኣደባባይ ሮማናት ሰላማዊ ሰልፊ ንምክያድ ተሳትፍቲ ኣብ ዝኸድሉ እዋን ሓይልታት ፀጥታ ክብተን ገይሮሞ ክብሉ ተዛሪቦም ወፂና ናብ ኣደባባይ ማለት እዩ። ከምቲ ዝረእኻዮ ግን ሎም ንጉሆ ኣድማ በታኒ ፍሉይ ሓይሊ ፖሊስ ሰዲዶም በትኖም ተባሂልና ኢና ሕጋዊ ንፈልጥን ኢሎምና ኣለው ሞ ተበተኑ ኢሎምና ኣብዚ ግን ያ ምስ ፖሊስ ተበተኑ ኣይንብተን ናብ ዝብል ናብ ዕግርግር ክንኣቱ ስለ ዘይደለና ፖሊስ መፅኡ ክንብተን ከም ዘለና ንዝነገረና ሕቶ ተቐቢልና ተበቲንና ኣለና ማለት እዩ። እዚ ማለት ግን ተጠቢልና እዩ ማለት ኣይኮነን። መሪሕነት ሰብ ሕድሪ ሕዝውን ተኣኪቡ ክመክር እዩ ተቐፃሊ ሰልፊ ንመዓዝ ከም ዝኸውን ተመሊሱ ደብዳቤት እዩ ክሓትት እዩ። ንሕና ምስ ፖሊስ ናብ ግርግር ክንኣተ ዘለና ፖሊስ ጠጠውብል ተይሉ ኳ ጠጠው ክተብል ክትክል ኣለካ ምስ ፖሊስ ጠጠወ የብልን ኣብለ የብልን ናብ ምውቃዕ ናብ ባእሲ ናብ ጨረባሕባሕ ክንኣተ ዘለና ሓላፊ ቤት ፅሕፈት ርክብ ህዝብን መንግስትን ከተማ መቐለ ኣይተ ዘመንፈስ ቅዱስ ፍስሃ እቲ ዝተፀውዐ ሰልፊ ብምምሕዳሮም ኣፍልጦ ዘይብሉ ምዃኑ ተዛሪቦም። ሰብ ሕድሪ ሰላማዊ ሰልፊ ከም ዝሓተቱ ይኹን እምበር ሰላማዊ ሰልፊ ከም ተኸልከሉ እዩ ዝቐርብ ዘሎ። እዚ ግን ከም ከተማ መቐለ ምምሕዳር ናብቲ ምምሕዳር ብስሩዕ በድራሻ ናይ ሰልፊ ንምክያድ ዘቕረበ ኣካል የለን። ስለዚ ዘቕረበ ኣካል እንድሕዘየሉ ድማ ተኸልኪሉ እዩ ኣይተኸልክልን ክበሃል ስለ ዘይክእል ንሕና ከም ከተማ መቐለ ብስሩዕ ደብዳቤ ሰላማዊ ሰልፊ ንምክያድ ቀሪቡ ዝተኸልከለ ኣካል ስለዘየለ እሞድ መሓጋዊ ስለ ዘይኮነ እዩ ዘይተፈቐደ። ተመሳሳሊ ኣብታ ከተማ ኣብ ላዕሊ ደቂ ኣንስትዮ ዝበፅሕ ፆታዊ መጥቃዕቲ ንምኾናን ነቲ ማለ ሰንበት ተፀዊዑ ዝነበረ ሰላማዊ ሰልፊ ሕጋዊ ማህተም ብዘለዎ ደብዳቤ ሕቶ ኣይቀረበን ብዝብል ከምዝተኸልከለ ዝገልፅ ፀብጻብ ኣብዝሓለፈ ሰሙን ምቕራብና ይዝከር። ንሬድዮ ድምፂ ኣሜሪካ ሙልጌታ ጽቡሃ መቐለም።